سلام كم يتصنعكم كبرات عزب تعتاو زينا سبورت نو زينا زغر بالكم ميكال حدكم ኣብ ሩዋንዳ ኣብ ዝካየድ ዘሎ ዙር ሩዋንዳ 2020 ተሳተፍ ዘላ ሃገራዊት ጋንታ ኤርትራ ኣባላ ዝኾነ ናትናኤል ተስፋጽዮን ትማል ዓወት ምዝጋብ ንቢጫ ማልያ ወኒኑ ኣሎ። ጋዜጠኛ ኤርሚያስ ገብረሉል ካብቲ ቦታ ዝለኣኾ ጸብጻብ ይስዕብ። ኣብ ቀዳሞት 10 ደቂቕ በመጥቃዕቲ ሩዋንዳውያን ተቐዳድምቲ ኣዝያ ዝናሃረት ዓባይ ጉጅለ ክሳብ መበል 37 ኪሎ ሜትር ኪንዮ ናይ ሓፂር ርሕቀት ዝዕድመን ጉጅለታት ዳርጋ ብሓባርያ ተጓዒዛ ክበሃል ይከኣል። ኣብ መበል 38 ኪሎ ሜትር ግን 19 ተቐዳድምቲ ዝሓዘት ጉጅለ ቢጫ ማልያን ዝወደየ ቢንያም ግርማይ ንእትርከብ ዓባይ ጉጅለ ማሕሪጋ ንቕድሚት ተገምዐት። እዛ ብተቐዳዳማ እስራኤላዊት ክለብ ስታርት ኣፕ ኦቨት ትቕለስ ዝነበረት ጉጅለ ኣብ ሕቑፋ ንተቐዳዳማ ሃገራዊት ጋንታ ኤርትራ ናትናኤል ተስፋጽዮን ሓቒፋ ነበረት። ክሳብ መበል 50 ኪሎ ሜትር ብናይ ቀረባ ርሕቀት ትጓዓዝ ድሕሪ ምጽናሕ መጥቃዕትን ዘካየደ ተቐዳዳማ ክለብ ባይከይድ መኽሰብ ደበሳይን መበል 20 ኣባላ ጌራ ዝመዝገበት እዛ ትርንዕቲ ጉጅለና ተበራሪት ቢጫ ማልያን ዝወደየ ተቐዳዳማይ ንዝሓዘት ዓባይ ጉጅለ ክሳብ ናይ 7 ደቂቕን 30 ካሊእ ትንጋግ ከተንጽፍ ክኢላ ነይራ። እዚ ህሞ ድማ ነዚ ኣብ ዝሓለፈ 3 ምድረኻት ብዘዋሃለሉ ግዜ ራብዓይ ተርታ ሒዙ ዝነበረ ናትናኤል ተስፋጽዮን ጽቡቕ ዕድል ኮይኑ ቀረበ። መወዳእታ እዚ ተቐዳዳማይ ምስ ካልኣዩ ብሓባር ብምዃን ኣብ ዘካየዶ ቅጽበታዊ ውድድር ናትናኤል ብምርታዕ ተዓዋቱ ኮይኑ ኬንት ካልኣይ ክወፅእ እንከሎ ሙጊሻ ድማ ሳልሳይ ኮይኑ መኽሰብ ደብሳይ መበል 14 ቢንያም መበል 16 ሄኖክ ሙሉብርሃን መበል 17 ሲራክ ተስፎም ዳዊት የማነ መበል 24 25 ተርታ ሒዞም መሓሪ ተወልደ መበል 29 ተርታ ዝሓዘ ካልእ ተቐዳዳማይ ብውልል ግዜ ናትናኤል ተስፋጽዮን ንሩዋንዳዊ ሞይሴ ሙጊሻ ናይ 2 ደቂቕን 11 ካሊእ ትንጋግ ብምንጻፍ ቢጫ ማልያ ካብ ወዲ ሃገሩ ቢንያም ተረኪብሎም። ደቡብ ኣፍሪቃዊ ኬንት ብ3 ደቂቕን 15 ካይትን ድሒሩ ሳልሳይ ተሰሪዑሎም። ኣብ ውድድር ንጉስ ዓቐብ ቺልያዊ ካርሎስ ኦርያዙን ብ34 ነጥቢ ክመርሕ እንከሎ ዳዊት የማነ ካብ 27 ነጥቢ ይስዕቦም። ይኹን እምበር ዳዊት ንካዛኪስታናዊ ፌዶሮቭ ብ8 ነጥቢ ማሕዲጉ ብ16 ነጥቢ ንናይ ነጥቢ ማልያ ኣብ ዝባኑ ዓቂባ ይርከብ። ወናኒ ብልጽ መንሰይ ዘሎ ናትናኤል ዝበለጸ ኣፍሪቃዊ ተቐዳዳማይ ኣብዚ መድረኽ ዝኾይኑ ናብ ቦታ ሽልማት እውን ሓኺሩ እዩ። ንሱ ድሕርቲ ውድድር ጋንታና ዝወጠነቶ ተግቢርያ ወላ እኳ ብሽክለታ ብምብልሻው እንተተፈተንኩ ሳላ ነኺሰ ዝተቓለስኩ ክሳዕ መዛዘም ክበጽሕ ክኢሉ ኣለኹም። ምስ ደቂ ጋንታይ ብምዃን ድማ ነዛ ቢጫ ማልያ ክሳዕ መዛዘም ንምዕቃብ ክንጽዕር ኢና ክብል ተዛሪቡሎም። ብጋንታ ኤርትራ ንክለብ ኣንድሮኒ ጂያቶሊ ሲደርመክ ብ2 ደቂቕን 55 ካሊትን ቀዲማ መሪሕነት ብምሓዝ ናብቲ ሎሚ ካብ ርባቡ ተበጊሱ ኣብ ኣሙሳን ኣብ ዝፍጸም ናይ 84.5 ኪሎ ሜትር ውድድር ኣምሪሓላ። ብራት ተዓዘብትን ውፅኢት ናይቲ ውድድር ምሸት ኣብ ዘቕርብ ዕለታዊ ዜና ስፖርት ተኸታተሉ። ግብራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።